UKRLO TV is good. سلام كبرات خاتلتي كما يتخونوا نالو ما عندهم صياتنا زلا غداي حنت بزي نيشي فيديو ترخيبال ازياغا ندبرصين جبر ميكائيل اما حداري ناي تيغراي مزمور زميرو مرو ازي مزمور زغا بزي ما ناي اورثوذكس توحدو بيت كريستيان زتزمري كن مناو مخادنا حنت خاني شي فيديو لا بزعبا مراحينا هاجر ايرترا اتو ايزياس افورق حنت سويت سزاربو تلا بزعبا ايسياس ات نغرات متحازالو ስለዚህ ቀድምና አخر ያይና ንዕድሜ ካክነው ፍቃድ ዘለ ህዝብ ፈፍርቅ ዕድሜ ማሃበካ ነርብ ዘይቀል ዓለም ድካል ተተኸውን ናዓኻድ ዋዳ ደረከ ሓለ ኢየሱስ ራይ ካለ ወለ ሓለ አወተ ሐፋሽ ንሪያለና አብዝርእስሲ ጉዳመይት ሰበይቲ ይለማለው ዛ ሰበይቲ ዚያ ስምዒታ ያትገልጽ ዘላ አብቲ ሰዓት ቃ አብ ልዕሊ ኢሳያስ አፈወርቅ ዝነበረ ስምዒት ካብ ህዝብ ኤርትራ ኢሳያስ አፈወርቅ ሲ ንህዝብ ኤርትራ ምስ ተጋደልቱ ቆይኑ ካብ መግዛቲ ሓራ ይውጽዎ ስለዚህ እዚ ስምዒት ናይ ህዝብ ኤርትራ እንታይ ከም ዝነበረ ፍሉጥ ነገር እዩ ስለዚህ ሰበይቲ ከምዚ ክትብል ኮላ እቲ ካልእ ሰብ ስለምንታይ እዮን ጨብጭብሎ ገለገለ ዝብሰብ ኣሎ ኣብዚ እዋን እዚ ኣብ ስምዒት እዮም ዘለዎ ምክንያቱ ምሕደራ ናይ ትመፅኢ ዘለዎ መንግስቲ እንታይ ምዃኑ ኣቐዲምካ ይትፈልጥን እያ ስለዚ ኩሉ ግዜ እቲ ዝገበሮ ዓወትቲ ዘድሓነካ ከም መድሓኒኻ ጌርካ ኢካ ተሓስቦ ልካ ከምዚ ሙሴን እስራኤላውያን ካብ ግብፂ ዘድሓኖም ልክዕ ከምኡ ዓይነት ኣረኣያ ጌርካ ኢካ ትሪዮ ስለዚ ሓደገኛ ኣረኣያ እዩ ምክንያቱ ሱ ሓደ ሰብ እዩ ንበይኑ ከ ኣይኮነን ኣምፅዎ 65,000 ስዋኣት ተኸፊሎም እዮም ናፅነት ናይ ኤርትራ መፅኡ ግን ዳርጋ ብምሉኡ እዞም ስዋኣት ዝገብሮ ተጋደልቲ ዝገብሮ ተጠቕሊሉ ልክዕ ከምዚ ሓደ ሰብ ከም ዝገበሮ እዚ ዓይነት እዩ ተወሲዱ ማለት እዩ ሓደ ህዝቢ ንሓደ መራሒ ከምልኮ ንድሕር ጀሚሩ ዲክታቶር ተፈጢሩሎ ማለት እዩ እዚ ከዓ ቀስ ብቀስ ኣብ ሕመረት ናይ ዋህዮኻ ከምዝኣት እዮም ዝገብሮ ቀፂልና ነታ ዝብልዋ ዘለዉ ናይ ደብረፅን ገብረ ሚካኤል እስከ ንስማዓ እያ ያው ክቡር ዶክተር ደብረፅዮን ኣብ ክልል ኣብይ ሙፅና ኣለዋል ሓደ ዓብዪ መልእኽቲ ሃሊፎም ነይሮም ኣብታ ጓይ ኣሳ ነይረ እዩ ማለት እዩ ሕዚ ናይ ነብያት ማለት እዩ ናይ ነብያት ዝኾነ ተሓሳስባ ዘለዎ መንግስቲ ሒዝናኹም ስለ ዘለና ክገልፁ ስለዝደሊኹ እንታይ ኢሎም መሲልኩም ኣጋይሽ መፅኦም ይኣትወለዉ ኢሎምና ተቐቢልናዮም ከፍ ኢሎም እምበር ኣነ ትግርኛ እየ ዝዛረብ ኢሉ ተዛሪቡ ፅቡቕ ዋ ግን ትግርኛ ተዛሪቡ ካለካ እዝነው ቁርፅ ዕቢልካ ቁርፅ ናብለም ኢልና ተይንመክርን ዘይሰምዕ መካይዲ ስለ ዘለውካ ብኣምሓርኛ ናዛርቦም ኢሎም ዶክተር ደብረፅዮን ድማ እምበር ዘይሰምዑ እውን ክብረት ያበለይ ስለዚ ቅድምታ ናብቲያ መዝሙር ዝተባሃለት ቅድሚ ምኻድና ንደብረፅን ከም ነብያት ገይሩ ዝገልፆ ዘሎ ማለት እዩ ሕጂ ሕሰቡ ከም ነብያት ገይሩ ኣቐዲሙ ዝገልፆ ዘሎ ብዛዕባ ተጋሪ ኮና ንዛረብ ዘለና ብዛዕባ ሓደ ትግራዋይ እዚ ሰብኣይ እዚ ዝብሎ ዘሎ ኢና ንዛረብ ዘለና ወረብለትኒ ማለት እዩ ደብረፅዮን ወለደ ትግራይ መቸም ሰሚዕና ኣለና ኩሉ ሰብ ነናቱ ረኣይ ዘለዎ ኣንኻ ከም ይከኣሎ ኣብ ሃይማኖት ገለ ብዙሕ ክዛረብ ኣይክእል ድልየቱ ይግበር ሃይማኖት ናይ ውልቂ እዩ ከምዚ ዓይነት መዝሙር ክዝምር ከለካ ግን
ሃይማኖት ከሐመራ ካፈለ ኃይትሪኦን ያዘለኸ ማንያቱ ደብረጽዮን ፖለቲከኛ ምስ ሃይማኖት ወልሃን ዘረኸብ ይብሉ ምስ ሃይማኖት ሐዊስ ካና ሐደ ሰብት ዛረበሉ ንሕራለኸ ሆንካ እዚ ፕሮፖጋንዳ ይባሃል ማለት እዩ ቀሊል ይመስል ማለት እዚ ከም ሐደ መዝሙር ደስ ይልዎ ደብረጽዮን ክንዲዝ ገበረ ምሰምሐሩ ተዋጊኡ ምሻዕብያ ተዋጊኡ ከምዚ ዘምፀ ከምዚ መዝሙር ተተዘመረሉ ሳይፀገም ኣለዎ ዝብሉ ኣይሰኣኑን እዮም ግን እዚ ቀሊል ይመስል ዝበዝሑ ዲክታቶራት ናይ ዓለምና ብከምዚኦም ዝጅምሩ ካብ ሂትለር ሲ ዘ ቾዘን ዋን እዮም ኢሎሞ ልክዕ ምስ የሱስ ክርስቶስ እዮም ኣዋዲሮም ጀርመናውያን ኢድያሚን ኣነ ይቐሽኹም ኣነ ኣምላኽኩም ክብሎም ጀሚሩ ንጓንዳውያን ነቶም ኣቐሽበ ብሓደ ቆትሎም ጀሚሩ ስለዚ ሓደ ዲክታቶር እንድሕር ነብሱ ልዕል ኩሉ ሰብ ክገብራ ደልዩ ህዝቢ ኣብ ልዕሊ እዩ ኣምልኾት ከምዝሕድር ክገብር እንድሕር ደልዩ ብከምዚ ዓይነት ስብከት እዩ ዝጅምር ስለምንታይ እዩ ሃይለስላሴ ስለምንታይ እዩ ሃይለስላሴ ተባሂሉ ስሙ ቀንዲ ሃይለስላሴ ኣይኮነን መኮነን ገለመለገለ ይሽሙ ግን ናብ ሓይሊ ስላሴ ናብ ሓይሊ ስላሴ ይቀይርዎ ብኡ ገይሩ ከዓ መራሒ ናይ ሓንቲ ሃገር ጥራሕ ዘይኮነ ሲ መራሒ ሃይማኖት ተቐይሩ ማለት እዩ ናይ ኢትዮጵያን ናይ ኤርትራን ስለዚ ሓደ ዲክታቶር እንድሕር ስሙ ክርዕም ደልይዎ ሓደ ህዝቢ ብሃይማኖት እዩ ዝመፆ እሞ ከዓ ኣባና ኣብ ኤርትራውያን ኣብ ኢትዮጵያውያን ሃይማኖት ልዕሊ ኩሉ እዩ ዝስራዕ እዚ ከዓ እቲ ምክንያት ነዚ መራሒ እዚ ንደብረፅን ማለት እዩ እዚ ደይመደኢልካ ዝተገብረ እዩ ብናተይ ኣረኣያ ኣነ ኤርትራዊ እየ ኣብ ኤርትራ እንታይ ተገይሩ ይፈልጥ እየ ኢሳያስ ኣፈወርቂ ኣብ ልዕሊ ኤርትራውያን ብፍላይ ኣዴታት እንታይ ዓይነት ኣምልኮ ከም ዘሕድራሉ ገይርዎን ይፈልጥ እየ እዚ ከዓ ካበይ መፅኡ ኩላትና ይርዳኣና እዩ ምክንያቱ ጅግንነት ሰሪሑ እዩ ናፅነት ናይ ኤርትራ ኣምፂ እዩ ንበይኑ ይኮነን ብዙሓት ሰባት ኣብ ጎኒ ኮይኖም ተዋግዑዮም ምስኡ ግን ልክዕ ኢሳያስ ከም ዘምፃእ ጌርካ እዩ ተሰቢኹ ዳርጋ ኣብ ገዛኻ ንኢሳያስ ምስ ቃል እዩ ተጀሚሩ በቃ ዘናንስ ወላ ስእሉ ርእን ማ ክብሎ እየን ጀሚረን እዚ ኣምልኮ ትበሃል ሓደ ሰብ ወላ ቅያይ ስራሕ ወላ ካብ ኣነ ዝበለ ጋሃንም የድሕነካ ከም ኣምላኽ ጌርካ ግን ኣይተኣምነሉና ምክንያቱ ከም ኣምላኽ ንድሕር ኣብ ልብኻ ንድሕር ኣብቲ መዓሙቕ ልብኻ ንድሕር እቲ ኸያ ሓደ ሰብ ድሓር ክትኣልዮ ፀገም እዩ ማለት እዩ ኣብዚ ክጥንቀቕሎዎም ተጋሩ ንዓና ምሽ ስሕቁና ነይሮም ተጋሩ ንዓና ይስሕቁና ነይሮም ሓደ እዚ ኢሳያስ እዚ ከምዚ ሓደ ሰብ ከምዚ ክገብረኩማታ ክንደይ ተሓንቁ ይብሉካ ልክ ዓብቲ ደቦላ ምሰገድካ ከምዮም ዝብሉካ ሓደ ሰብ ከምዚ ክገብረኩም እቲ ሓደ ሰብ ግን ከመይ ገይሩ ኣብኡ ደይቡ ግን ኣይርድኦምን ዘሎ እቲ ሓደ ሰብሲ ከመይ ገይሩ እዩ ኣብኡ በፂሑ ኣይተረድኦምን ዘሎ ካብዚኣ ጀሚሩ ከዓ ክነግሮም ልክዕ ከምዚኣ ገይሩ እዩ ማለት እዩ ደይቡ ዘሎ ህዝቢ ከምልኮ ስለ ዝጀመረ ህዝቢ ጥራሕ ኣይኮነን ብምልኦም ተጋደልቲ ኢሳያስ ዝበላ ትኸውና እዮም ዝብሉካ ብፍላይ ኣብዚ ቅድም ሲ ኢሳያስ እንድሕር ኢልዋ ከምዚ ከምዚ ጌርና ቦታ ከምዚ ክንሕዝ ኢና ንድሕር ኢልካ ትኸውና እዮም ዝብሉ ትኸውን ከዓ ነራ እያ ወላ ትኹን ዳኣ እምበር እዚ ዝብሎ ዘሎ ይትንበዮ ይኮነን ዘሎ ብዙሕ እስትራቴጂካዊ ፕላን ገይሩ ተሓንፂፁ ስልቲ ወፂኡ ፀላኢን ክንደይ ኣፅዋር ኣለዎ እንታይ ዓይነት ኣካይዳ ይጥቀም ከመይ ገይሩ ከጥቀዖም ይኽእል ኣበይ እንድሕር ብዙሕ ነገር መፅናዕቲ ተገይሩ እቲ ዝግበር ዘሎ ስርሒት ውፅኢቱ እንታይ ምዃኑ ስለ ዝተረደአ ይኹም ዝብል ዘሎ እምበር ስለ ዝንበ ይኮነን ግን ትሰብ ከምኡ ገይሩ ይወሶ ማለት እዩ ስለዚ እዚ ከዓ ኣዝዩ ሓደገኛ ካይዳ እዮም ዝኸዱ ዘለዉ ትግራይ ከምዚ ኢሎም ድሕር ቀፂሎም ማንያቱ ርኢናዮም ኢና ጋዜጠኛታት ይእሰሩ ኣለዉ ከምዚ ድሌት ካብ ምዝራብ የለን መሓር ዮሃንስ ከይተረፈሲ ኣብ ገዛይ መፂኦም ፖሊስ ፈትሸሞ ኢሉ ስለዚ ቀስ ብቀስ ኣብ ጎኒ ኤርትራ ኣብ ውሽጢ ህዝቢ ትግራይ ዲክታቶር ከይፍጠር ኢካ ትፈርዕ ድሕሪ ሕጂ ትግራይ ልክዕ ከምዚ ኤርትራ ክሳብ ሕጂ ኣብ ተዳሎ ዘላ ኩሉ መንእሰይ ናይ ኤርትራ ወተሃደር ተቐይሩ ዘሎ ትግራይ ከዓ ልክዕ ከምኡ ተኣውጂ እዩ ሕጂ ተኣውጂ እዩ ብትግራይ ኩሉ ሰብ ይዕለማ ኣሎ ኩሉ ስለዚ እቲ ኣብ ኤርትራ ተገይሩ ዝበሃል መንግስቲ ኤርትራ ሕጂ ከዓ ኣብ ትግራይ ይድገማ ኣሎ ማለት እዩ ህዝቢ ትግራይ ከዓ ኣብ ዘለኣለም ንዘለኣለም ኣብ ተዳሎ እዩ ክነብር እዚ ከዓ ሓደገኛ ካይዳ እዩ ካብ ኣብ ኣሕመድ ከማን ክርድኡ ኣለዎም ኣብ ኣሕመድ ሲ ድብ ከይበለብ ስልጣን ንነብሱ ምስ መን ይተሓሒዝዋ ምስ ሃይማኖት ይተሓሒዝዋ ንነብሱ ከምዚ ኢሎም ተተንብዮም ለይ ከምዚ ኢላ ሓንቲ ሰበይቲ ከምዚ ኢላትኒ ካብ ቀደም ከምዚ ኢላ ይፈልጥ ነይረ ከምዚ ኮይነ ምክንያቱ ሓይሊ ናቱ ይርድኦ ኣሎ ብፍላይ ኣብ ሳሳይ ዓለም ማዕርክ ንደይ ከም ዝሰርሕ ፈሊጡ ኣሎ ኣብ ብዙሓት መራሕቲ ናይ ሃገራት ናይ ኣፍሪቃ ተተግቢር እዩ ተዓዊቶምሉ እዮም ካ ነዚ ስለ ዝፈልጥ ኢኸ ኣብ ኣሕመድ ገይርዎ ሕጂ ካ ንሪኢ ኣለና ማለት ትመፅእ ኣላ ኣብ ተጋሩ ዘዚ ዓብ ጥንቃቐ ሓቶም እዩ ተጋሩ ተዘይኮይኑ ግን ኣብዘይወፅዋዕ ዘቕትኸኣት እዮም ከምዚ ንሕርቀፂ ኢሉ